ዝኸበርኩም ኣሕዋት፣ السلام عليكم ورحمة الله وبركاته. ሎሚ إن شاء الله تعالى ካብ ኣያ መበል 118 ሱረቱል ኣንዓም ክንጅምር ኢና። يقول الله سبحانه وتعالى: أعوذ بالله من الشيطان الرجيم. فكلوا مما ذكر اسم الله عليه إن كنتم بآياته مؤمنين. وما لكم ألا تأكلوا مما ذكر اسم الله عليه وقد فصل لكم ما حرم عليكم، وقد فصل لكم ما حرم عليكم إلا ما اضطررتم إليه، وإن كثيرا ليضلون بأهوائهم بغير علم، إن ربك هو أعلم بالمعتدين. وذروا ظاهر الإثم وباطنه، إن الذين يكسبون الإثم سيجزون بما كانوا يقترفون. ولا تأكلوا مما لم يذكر اسم الله عليه وإنه لفسق، وإن الشياطين ليوحون إلى أوليائهم ليجادلوكم، وإن أطعتموهم إنكم لمشركون. أومن كان ميتا فأحييناه، أومن كان ميتا فأحييناه وجعلنا له نورا يمشي به في الناس كمن مثله في الظلمات ليس بخارج منها، كذلك زين للكافرين ما كانوا يعملون. وكذلك جعلنا في كل قرية أكابر مجرميها ليمكروا فيها وما يمكرون إلا بأنفسهم وما يشعرون. وإذا جاءتهم آية قالوا لن نؤمن حتى نؤتى مثل ما أوتي رسل الله، الله أعلم حيث يجعل رسالته، سيصيب الذين أجرموا صغار عند الله وعذاب شديد بما كانوا يمكرون. إن شاء الله እዘን ዝቐራእናየን ኣያታት ክንፍስርን ክንትንትንን ኢና። ኣላህ ስብሓነሁ ወተዓላ ኣብዚ ግዜና በረካ ከንጥበሉን ደገፉ እውን ክሕወሰናን ኣጥቢቕና ዱዓ ንገብር። يقول الله سبحانه وتعالى: فكلوا مما ذكر اسم الله عليه إن كنتم بآياته مؤمنين. ኣላህ ስብሓነሁ ወተዓላ ንባሮቱ ነቶም ኣመንቲ ብሓቂ ብኣላህ ስብሓነሁ ወተዓላ ዝኣመኑ እቲ ዝበልዕዎ ነገር እንታይ ከም ምዃኑ፣ ማለት ካብ እንስሳ ሓሪድካ ትበልዖ መዓስ እዩ ሓላል ዝኸውን ኣላህ ስብሓነሁ ወተዓላ ይሕብሮም ኣሎ ማለት እዩ። እሱ ኸኣ እዚ እንስሳ እዚ ክሕረድ እንከሎ ስም ኣላህ ስብሓነሁ ወተዓላ እንተ ደኣ ተጠቒስዎ ኢኹም ጥራይ እትበልዕዎ። ከምቶም ከሓድቲ፣ ከምቶም ሙሽሪኪን ዝገብርዎ ዝነበሩ ከምኦም ኣይትግበሩ። ንሶም ባዕሎም ብኢደወነነኦም ሓላል ዝበልዎ ሓላል ይገብሩ፣ ሓራም ዝበልዎ ሓራም ይገብርዎ። ወላ እውን ሓላል ይኹን ነቲ ሓላል እንተ ደኣ ሓራም ኢሎሞ ሓራም ይኸውን ነይሩ ማለት እዩ። እዞም ሰባት እዚኦም እቶም ከሓድቲ፣ እቶም ሙሽሪኪን፣ ወላ እውን ብስም ኣላህ እንተ ደኣ ተሓሪዱ፣ እንተ ደኣ ካብተን ዘይበልዕወን እንስሳታት ኮይነን፣ ካብተን ንኣስናም፣ ነትን ስእልን፣ ንኣስናም፣ ነቶም ቅርጽን ምስልን ንዕኦም ፈንዮም ዝገድፍዎን ዝነበሩ ንኸይብልዓ፣ ኣግማል ይኹና ካልእ ዓይነት ጥሪት፣ እዚ ዝገብርዎ ዝነበሩ ሸሪዓዊ ከም ዘይኮነ፣ እቲ ሸሪዓዊ እንታይ እዩ? ዝኾነት ትኹን በሂመቱል ኣንዓም፣ ከም ጠለበጊዕ፣ ከብቲ፣ ኣግማል ዝኣመሰላ፣ እንተ ደኣ ብስሚላህ ኢልኩም ሓሪድኩመን ሓላል ከም ምዃና ኣላህ ስብሓነሁ ወተዓላ ይሕብረና ኣሎ ማለት እዩ። فكلوا مما ذكر اسم الله عليه። እዚ ሕጂ እቲ ቀጥታ መልእኽቲ ኣላህ ስብሓነሁ ወተዓላ ዘመሓላልፎ ዘሎ ኢባሓ ሓላል ምዃኑ ስም ኣላህ ስብሓነሁ ወተዓላ ተጠቐሶ። መፍሁም ወይ ከኣ ካብዚ እውን እንታይ ንርዳእ ይብሉ ዑለማእ፣ እንተ ደኣ ስም ኣላህ ስብሓነሁ ወተዓላ ዘይተጠቐሶ እውን ኣይብላዕን እዩ ማለት እዩ። ኣላህ ስብሓነሁ ወተዓላ ስም ኣላህ ተጠቐሶ ብልዑ ካብ በለና፣ እንተ ደኣ ዘይተጠቐሶኸ፣ ኢዘን እንታይ ንርዳእ? ኣይብላዕን እዩ ማለት እዩ። ካብዛ ኣያ እዚኣ እዚ ስም ኣላህ ስብሓነሁ ወተዓላ ዘይተጠቐሶ ብተረድኦ ንወስዶ ኣለና ማለት እዩ። ግን እቲ ቀጥታ መልእኽቲ ወይ ከኣ እቲ ቀጥታ ትርጉም ናይታ ቃል ኣላህ ስብሓነሁ ወተዓላ فكلوا مما ذكر اسم الله ማለት ስም ኣላህ ስብሓነሁ ወተዓላ ተጠቐሶ ይበላዕ ኢሉ ኣላህ ስብሓነሁ ወተዓላ ይሕብረና ኣሎ ማለት እዩ። إن كنتم بآياته مؤمنين። እንተ ደኣ ብሓቂ በቲ ኣላህ ስብሓነሁ ወተዓላ ዘውረዶ ኣያታት፣ በቲ ኣላህ ስብሓነሁ ወተዓላ ዘውረዶ መምርሒታት፣ እንተ ደኣ ብሓቂ ብኡ ትምርሑ ኾይንኩም፣ ብኡ ብሓቂ ኣመንቲ እንተ ደኣ ኾይንኩም፣ እዚ ኣላህ ስብሓነሁ ወተዓላ ሓላል ዝበለኩም ሓላል ኢልኩም ተቐበልዎ፣ ብልዕዎ። እንተ ደኣ እቲ ኣላህ ስብሓነሁ ወተዓላ ዝሓለሎ ሓላል ኣይኮነን ኢልካ እንተ ደኣ ኣሚንካኸ፣ እምነትካ ሕጂ እጎድል ኣሎ ማለት እዩ፣ ወይ ከኣ ካብቲ እምነት እውን ክትወጽእ ትኽእል ኢኻ ማለት። ኣላህ ስብሓነሁ ወተዓላ ዝሓለሎ ሓራም እዩ እንተ ደኣ ኢልካ ትኣምነሉ ኮይንካ፣ ኣላህ ስብሓነሁ ወተዓላ ዝሓረሞ ሓላል እዩ እንተ ደኣ ኢልካ ትኣምነሉ ኮይንካ፣ እዚ ንገዛእ ርእሱ ተሕሊል ልሓራም ወተሕሪም ልሓላል፣ እዚ ክሕደት እዩ። ኣላህ ስብሓነሁ ወተዓላ ዝሓረሞ ኣይትሕልሎን ኢኻ። ኣላህ ስብሓነሁ ወተዓላ ዝሓለሎ እውን ክትሕርሞ ኣይፍቀደካን እዩ። ግን እንተ ደኣ ሓራም ኣላህ ስብሓነሁ ወተዓላ ዝሓረሞ ሓራም ከም ምዃኑ እናኣመንካ እንተ ደኣ በሊዕካዮ፣ እዚ እንታይ ይሕሰብ ማለት እዩ? ዘንቢ ይሕሰብ ማለት እዩ። ጌጋ ይቑጸር። እቲ ኢማንካ ኸኣ ወላ እውን ሙእሚን ኩን ደኣ እምበር ኢማንካ ሕጂ ይትንከፍ ኣሎ ማለት እዩ፣ ወይ ከኣ ጉድለት ኣብ ኢማን ተርኢ ኣለኻ ማለት እዩ። ስለዚ ወይ እቲ ኢማንካ ብኹሉ ክጠፍእ እዩ እንተ ደኣ ነቲ ሓላል ሓራም ኢልካ ኣሚንካሉ፣ ወይ እውን እቲ ኢማንካ ክጎድል እዩ ማለት እዩ። እንተ ደኣ ሓራም እዩ እናፈለጥካ ከለኻ፣ ሓራም እዩ እናኣመንካ ከለኻ፣ እንተ ደኣ ነዚ ሓራም እዚ ተንኪፍካዮ ማለት እዩ። إن كنتم بآياته مؤمنين. ثم يقول الله سبحانه وتعالى: وما لكم ألا تأكلوا مما ذكر اسم الله عليه وقد فصل لكم ما حرم عليكم። ማለት ኣላህ ስብሓነሁ ወተዓላ ኩሉ እቲ ሓራም ዘብኡ ገሊጹልኩም እዩ። በብሓደ ተንቲንልኩም እዩ። እሞ እንታይ ኾንኩም ኢኹም እቲ ስም ኣላህ ስብሓን ወተዓላ ዝጥቀሶ ዘሎ ሕሩድ ስለምንታይ ኢኹም ዘይትበልዕዎ? ኣላህ ስብሓን ወተዓላ እኮ ኩሉ ሓላል ነገር ገይሩልኩም እዩ። ዝብላዕ ነገር ሓላል ገይሩልኩም እዩ። ብጀካ እቲ ኣላህ ስብሓን ወተዓላ ሓራም ኢሉ ዝጠቐሶ። ስለዚ ዑለማ እብሉ ወቀድ ፈሰለ ለኩም ክብለና እንከሎ ብዛ ኣያ እዚኣ ወቀድ ፈሰለ ለኩም ማ ሓረመ ዓለይኩም ማለት ሓራም ዘብኡ ኣላህ ስብሓን ወተዓላ ተንቲኑ በብሓደ ጠቒስዎ እዩ። ሊዛሊክ ኣልኣስሉ ፊ ልመጥዑማት እብሉ ዝብላዕ ነገር ኩሉ ኣልኣስሉ ፊህ ልሓላል ኢላ ማ ዙኪረ ኣላህ ስብሓን ወተዓላ ዝሓረ። ኢዘን ኣልኣስሉ ኣልኢባሓ ፊ ልመጥዑማት። ስለምንታይ? ሊኣነ ልሓራም ኣላህ ስብሓን ወተዓላ ኣብዚ ኣያ እዚኣ እዝን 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 ኢሉ ስለ ዝተንተነልና፣ ስለዚ ኣልኣስል መብዝሕቱ እቲ ዝብላዕ ነገር ኩሉ ሓላል እዩ። እንተ ደኣ ሓደ ሰብ ዝብላዕ ነገር እዚ ሓራም እዩ ዝብለካ ኮይኑ እንታይ ከምፅእ ኣለዎ? ደሊል ከምፅእ ኣለዎ፣ መርትዖ ከቕርብ ኣለዎ። ግን እንተ ደኣ እዚ ነገር እዚ ሓላል እዩ ኢልካዮ፣ እሱ እቲ ቀንዲ ሕኩም ወይ ከዓ ቀንዲ ውሳኔ ዝኾነ ይኹን ዝብላዕ ነገር ኣላህ ስብሓን ወተዓላ ከም ዝሓለለልና ይበርህ ኣሎ ማለት እዩ። ፈየቁል ኣላህ ስብሓን ወተዓላ ወማ ለኩም ኣላ ተእኩሉ ምማ ذكر اسم الله عليه وقد فصل لكم ما حرم عليكم إلا ما اضطررتم إليه። ወላ እውን እቲ ኣላህ ስብሓን ወተዓላ ሓራም ኢሉ ዝወሰኖ፣ ሓራም ኢሉ ዝጠቀሶ እውን ሓደ ሓደ ግዜ ሓላል ይኸውን እዩ። መዓሰይ? في حالة الاضطرار፣ ኣብ ሽግር እንተ ደኣ ኣብ ጥሜት ወዲቕካ፣ እንተ ደኣ ኣድላይ ኮይኑ ኣብ ሞት ክትበጽሕ እንተ ደኣ ኮይንካ፣ ኣላህ ስብሓን ወተዓላ ወላ እውን ብስም ኣላህ ስብሓን ወተዓላ ዘይተሓርደ ንኽትበልዕ፣ ወላ እውን ሓራም ዝኾነ ነገር መስተ ንኽትሰቲ ካብቲ ሞት ዘውፅኣካ ኣላህ ስብሓን ወተዓላ ኣፍቂዱልካ። فإنه يباح لكم ما وجدتم፣ ዝረኸብካዮ ትበልዕ ማለት እዩ ሽዑ። ምኽንያቱ ነዛ ነፍስኻ ንኽትሕሉ፣ ህየትካ ንኽትሕሉ ኣላህ ስብሓን ወተዓላ እቲ ሓራም ዝገበሮ እውን ሓላል ይኾነካ ማለት እዩ። إلا ما اضطررتم إليه። ብድሕሪ እዚ ኣላህ ስብሓን ወተዓላ وإن كثيرا ليضلون بأهوائهم بغير علم። እቶም ነቲ ሓራም ሓላል ዝገብርዎ፣ ነቲ ሓላል ሓራም ዝገብርዎ፣ እዞም ሰባት እዚኦም ይብል ኣላህ ስብሓን ወተዓላ፣ ነቲ ዲን ከም ድላዮም ብናቶም ዊንታን ብናቶም ሸህዋን ዝውስንዎ ዝነበሩ፣ እዞም ሰባት እዚኦም እቲ ዲን ሒዞሞ ዘለዉ፣ ማለት እቶም ከሓድቲ ይኹኑ እቶም ሙሽሪኪን፣ ናቶም ድልየትን ናቶም ዊንታን ጥራይ እዩ ዝውስን ነይሩ። ካብ መርትዖ ተበጊሶም ኣይኮኑን፣ ካብ ሓቀኛ ዲን፣ ካብ ዋሕይ ኣላህ ስብሓን ወተዓላ ዘውረዶ ተበጊሶም ኣይኮኑን። እንታይ ደኣ፣ እቶም ሓላል ዝሕርሙ ወይ ከኣ ንሓራም ሓላል ዝብሉ፣ እዞም ሰባት እዚኦም ከምቶም ኣብ ግዜ ሙሽሪኪን ነቲ ምዉት ዝሕልልዎ ዝነበሩ፣ ምዉት ንኽበልዑ ሓላል ገይሮም ዘቕርብዋ ዝነበሩ፣ ስም ኣላህ ስብሓነ ወተዓላ ዘይተጠቕሶ ንኽበልዑ እውን ሓላል ኢሎም ዘቕርብዎ ዝነበሩ፣ እዞም ሰባት እዚኦም ንሰብ የጥፍኡ ነይሮም። ከጥፍኡ ከለዉ ድማ በቲ ናቶም ሃዋ፣ በዛቶም ዊንታ እዮም ዘጥፍእዎ ዝነበሩ። መርትዖ ዝሓዝዎ መርትዖ ኣይነበሮምን። ስለዚ ኣላህ ስብሓነ ወተዓላ እዞም ሰባት እዚኦም ክልተ ምልክት ኣለዎም ይብለና ኣሎ ማለት እዩ። ቀዳማይ ነገር ነፍሶም ጠፊኦም ንሰብ ዘጥፍኡ እዮም። ካልኣይ ምልክት ዘለዎም እውን እዞም ሰባት እዚኦም እቲ ዘቕርብዎ ዘረባን ዘቕርብዎ ክትዕን ኩሉ ግዜ መርትዖ ዘይብሉ ክትዕ እዮም ዘቕርቡ። وإن كثيرا ليضلون بأهوائهم بغير علم። ፍልጠት የብሎምን፣ ዘለዎም ፍልጠት የብሎምን። لذلك ኣላህ ስብሓነ ወተዓላ ይብል እዞም ሰባት እዚኦም إن ربك هو أعلم بالمعتدين። ኣላህ ስብሓነ ወተዓላ ነዞም ሸርዓ ኣላህ ስብሓነ ወተዓላ ዝግህሱ ዘለዉ፣ እዞም መሰል ባሮት ኣላህ ስብሓነ ወተዓላ ዝግህሱ ዘለዉ ኣላህ ስብሓነ ወተዓላ ይፈልጦም እዩ። ሓሶቶም ይፈልጦ እዩ። እቲ ዝገብርዎ ዘለዉ ወንጀል፣ እቲ ዝገብርዎ ዘለዉ ገበን ኣላህ ስብሓነ ወተዓላ ይከታተሎ ኣሎ። ስለዚ እቲ ዝገብርዎ ዘለዉ ጌጋ፣ እቲ ዝገብርዎ ዘለዉ ጋህሲ ኣላህ ስብሓነሁ ወተዓላ ፈልጦ ስለ ዝኾነ፣ ጽባሕ ንግሆ እውን ነዞም ሰባት እዚኦም በዚ ጌጋ እዚ ኣላህ ስብሓነሁ ወተዓላ ቀጥ ኣቢሉ ክሕዞም እዩ። እቲ ዓስቦም እውን፣ እቲ መቕጻዕቶም እውን ኣላህ ስብሓነሁ ወተዓላ ኣብ የውም ኣልቅያማ ኣዳልዩሎም ክጸንሕ እዩ። ኣላህ ስብሓነሁ ወተዓላ ፈልጦ ስለ ዝኾነ ካብኡ ዝሕባእ የለን። እቲ ዝገብርዎ ዘለዉ ጌጋታት ካብ ኣላህ ስብሓነሁ ወተዓላ ተሓቢኦም ክገብርዎ ኣይክእሉን እዮም። ካብ ኣላህ ስብሓነሁ ወተዓላ ዝሕባእ ነገር ስለ ዘየለ፣ ኣላህ ስብሓነሁ ወተዓላ እውን ጽባሕ ንግሆ ኣኪብዎ ክጸንሕ እዩ። إن ربك هو أعلم بالمعتدين። እዞም ገሃስቲ ሕጊ ኣላህ፣ እዞም ገሃስቲ ሸርዒ ኣላህ ስብሓነሁ ወተዓላ ይፈልጦም እዩ። ስለዚ እቲ ብስም ኣላህ ስብሓነሁ ወተዓላ ተሓርደ ገዲፉ፣ ብስም ኣስናም ይኹኑ፣ ብስም ኣውልያእ ይኹኑ፣ ብስም ካልኦት ተጠቕሰ ዝበልዕ፣ እዚ ሰብ እዚ እንታይ ማለት እዩ? ሕጂ ሙዕተዲ ማለት እዩ። ንሕጊ ዝገሃሰ፣ ሸርዓ ኣላህ ስብሓነሁ ወተዓላ ዝግህስ ሰብ ማለት እዩ። ስለዚ ከምቲ ኣብታ ዝሓለፈት ኣያ ቅድሚ ሕጂ እውን ጠቒስናያ ነይርና፣ أفغير الله أبتغي حكما وهو الذي أنزل إليكم الكتاب مفصلا ዝበልና፣ እዚ እቲ ውሳነ ናይ መን እዩ? ናይ ኣላህ ስብሓነሁ ወተዓላ። ኢዘን ውሳነ ኣላህ ስብሓነሁ ወተዓላ ኣብዚ ኣያ ዝርኤና ኣሎ። ቀዳማይ ሓደ ካብቲ ውሳነታት ስም ኣላህ ስብሓነሁ ወተዓላ ተጠቕሶ መሕረዲ ንኽትበልዕ፣ ስም ኣላህ ስብሓነሁ ወተዓላ ዘይተጠቕሶ ድማ ካብኡ ንኽትርሕቕ ኣላህ ስብሓነሁ ወተዓላ ሓደ ውሳነ ሂቡካ ኣሎ ማለት እዩ። ثم يقول الله سبحانه وتعالى ብድሕሪ እዚ እውን وذروا ظاهر الإثم وباطنه። ኩሉ ሓጢኣት ዘንቢ ዘብኡ ግሁድ ይኹን ሕቡእ፣ ስቱር ይኹን ርኡይ፣ ፈጺምኩም ክትቀርብዎ የብልኩምን፣ ካብኡ ክትርሕቁ ኣለኩም ይብለና ኣሎ ስብሓነሁ ወተዓላ። ዝኾነ ይኹን ማዕስያ፣ እዚ ማዕስያ እዚ ብሓቂ ኣላህ ስብሓነሁ ወተዓላ ማለት ምስ ኣላህ ስብሓነሁ ወተዓላ ዘራኽብ ነገር ይኹን ወይ እውን ምስ ባሮት ኣላህ ስብሓነሁ ወተዓላ ብሓቂ ልዓብድ ይኹን፣ ዝኾነ ይኹን ማዕስያ ክትፍጽም የብልካን። እዚ ማዕስያ እውን ወላ እውን ተጋህደ ይኹን ወላ እውን ተሰተረ ኣላህ ስብሓነሁ ወተዓላ ይቆጻጸሮ። وذروا ظاهر الإثم፣ ظاهر ብሉ ወይ بمعنى ما يرتكب بالجوارح፣ ብኣካላትካ ብቃላትካ እትፍጽሞ ማለት እዩ። እዚ ሕጂ ርኡይ ስለ ዝኾነ፣ ግሁድ ስለ ዝኾነ፣ قال العلماء هو ما يرتكب بالجوارح وباطنه ይብሉ፣ أي ما يرتكب بالقلب። ብልብኻ እውን ናይ ልባዊ ተግባር ኣሎ። እንተ ደኣ ይብዛሕ ይሓድ፣ እንተ ደኣ ልባዊ ተግባር እከይ ሓሳብ፣ ትዕቢት እንተ ደኣ ኣሎ ኮይኑ፣ እዚ እውን ኣላህ ስብሓነሁ ወተዓላ ፈጺምና ካብኡ ክንርሕቕ ከም ዘለና ይሕብረና ኣሎ። وذروا أي اتركوه፣ ካብኡ ረሓቑ፣ ፈጺምኩም ክትቀርብዎ የብልኩምን። ظاهر الإثم وباطنه። فالله سبحانه وتعالى እንተ ደኣ ካብዚ ክንርሕቕ ኮይንና ድማ እቲ ظاهر الإثم ዝበሃል باطن الإثم ዝበሃል እውን እንታይ ከም ምዃኑ ክንፈልጥ ኣለና። እንተ ደኣ ሓደ ሰብ باطن الإثم ስቱር ዝበሃል ዘንቢ ኣሎ፣ ግሁድ ዝበሃል ዘንቢ ኣሎ ክትብሎ ከለኻ፣ እሞ ኸኣ እቲ ስቱር ዘንቢ እንታይ ከም ምዃኑ እንተ ደኣ ዘይፈልጥ ኮይኑ፣ ምናልባሽ ከይፈለጠ ከሎ እውን ኣብዚ ማዕስያ እዚ፣ ኣብዚ ጌጋ እዚ፣ ኣብዚ ገበን እዚ ክወድቕ ስለ ዝኽእል፣ ግዴታ እቲ ማዕስያ እዚ ክፈልጦ ኣለዎ ማለት እዩ። ክዕለም ኣለዎ፣ ክመሃር ኣለዎ። ካብኡ ንኽርሕቕ ዋጅብ ካብ ኮነ፣ እሞ ኸኣ ነዚ ነገር እዚ ንኽፈልጥ እንተ ደኣ ዘይክእል ኮይኑ፣ ኢላ ብልዕልም፣ ብፍልጠት፣ ብትምህርቲ፣ እቲ ትምህርቲ እንታይ ይኸውን ሕጂ? ዋጅብ ይኸውን። ما لا يتم الواجب إلا به فهو واجب። ስለዚ ግዴታ ክመሃር ኣለዎ። ሓደ ሰብ እንተ ደኣ ትዕቢት ምናልባሽ ገበን ከም ምዃኑ ዘይፈልጥ እንተ ደኣ ኮይኑ፣ ማዕስያ ከም ምዃኑ እንተ ደኣ ዘይፈልጥ ኮይኑ፣ ከምኡ እውን ርያ ወይ ከዓ ሩእያ ንረኣዩለይ ኢልካ ክትገብር፣ ዝኾነ ይኹን ተግባራይ ኣላህ ስብሓነሁ ወተዓላ ዝፈትዎ ናይ ዒባዳ ነገር እንተ ደኣ ሩእያ ትሕውሰሉ ኮይንካ፣ ሰብ ንኽርእየልካ እንተ ደኣ ትሕውሰሉ ኮይንካ፣ እዚ ሕጂ ናይ ንያኻ ጉዳይ ስለ ዝኾነ፣ ወዲ ሰብ እዚ ነገር እዚ ክትገብሮ ከለኻ ንረኣዩለይ ስምዑለይ ዲኻ ትገብሮ ዘለኻ ወይስ ኢኽላስ ሊላህ ስብሓነሁ ወተዓላ ትገብሮ ኣለኻ? እዚ መን እዩ ዝፈልጦ? ኣላህ ስብሓነሁ ወተዓላ ናይ ልቢ ነገር እዩ እዚ። ሰብ ርእየካ ኣሎ ሰናይ ነገር ክትገብር፣ ሃል እዚ ሰናይ እዚ ንምንታይ ትገብሮ ኣለኻ? ገይርዎ ወዲ ፍላን ከምዚ ከምዚ እዩ ዝገብር፣ ፍላን ከምዚ ከምዚ እዩ ስርሑ ንኽበሃል ዲኻ ትገብር ዘለኻ? ወይስ ብሓቂ ድልየት ናይ ኣጅሪ፣ ሪዳ ኣላህ ስብሓነሁ ወተዓላ፣ ፍቶት ኣላህ ስብሓነሁ ወተዓላ ንኽትረክብ ዲኻ ትገብሮ ዘለኻ? እዚ መን እዩ ዝፈልጦ? ኣላህ ስብሓን። እዚ ተግባር ናይ ልቢ ስለ ዝኾነ፣ ስለዚ እዚ ከምዚ ዝኣመሰለ ነገራት ግዴታ ክትመሃሮን ክትፈልጦን ይግብኣካ ማለት እዩ። ስለዚ ኣብዚ ጌጋ እዚ ንኸይትወድቕ ኣላህ ስብሓነሁ ወተዓላ፣ ጠይብ፣ ወዘሩ ዛሂረ ልእስም ኢሉና፣ ወባጢነህ ኢሉና። እሞ እንታይ እቲ ዛሂረ ልእስም? እቲ ግሁድ ዝበሃል ዘንቢ እንታይ እዩ? እቲ ስቱር ዝበሃል ከ እንታይ እዩ? ግዴታ ክንፈልጦ ኣለና። እንተ ደኣ ዘይንፈልጦ ኮይንና፣ ናብቲ ዘፍልጠና ሰብ፣ ናብቲ ዘፍልጠና መጅልስ ቀሪብና ክንፈልጥን ክንጥቀምን ይግብኣና። ويقول الله سبحانه وتعالى: قل إنما حرم ربي الفواحش ما ظهر منها وما بطن። ኣላህ ስብሓነሁ ወተዓላ ኩሉ ገበናት ካብኡ ዝሕባእ ስለ ዘይኮነ፣ እቲ ግሁድን ስቱርን ኣብ ቅድሚ ኣላህ ስብሓነሁ ወተዓላ ኩሉ ሓደ እዩ፣ ግሁድ እዩ። ካባና ካብ ወዲ ሰብ እዩ ዝሕባእ ደኣ እምበር፣ ንስኻ ኢኻ ኣብ ቅድሚ ዓይንኻ እዚ ይረአ እዩ፣ እዚ ይሕባእ እዩ ትብሎ ዘለኻ ደኣ እምበር፣ ኣላህ ስብሓነሁ ወተዓላ ዝሕብኦ ነገር የለን። ኩሉ ስቱርን ሕቡእን ኣብ ቅድሚ ኣላህ ስብሓነሁ ወተዓላ ፍጹም ግሁድ እዩ። ثم يقول الله سبحانه وتعالى: إن الذين يكسبون الإثم سيجزون بما كانوا يقترفون። ማለት እቶም ዘንቢ ጥራይ ዝውህልሉ፣ ኢስም ጥራይ ዝእክቡ፣ እዞም ሰባት እዚኦም ኣላህ ስብሓነሁ ወተዓላ ጽባሕ ንግሆ ኣኪቡ ኣብ የውም ኣልቅያማ ክቐጽዖም እዩ። إن الذين يكسبون الإثم፣ ብርግጽ እቶም ዘንቢ ዘዋህልሉ ሰባት ኣላህ ስብሓነሁ ወተዓላ ካብኡ ከምልጡ ኣይክእሉን እዮም። ኣላህ ስብሓነሁ ወተዓላ ክቐጽዖም እዩ። ጻምኦም፣ ዓስቦም፣ ጽባሕ ንግሆ ኣላህ ስብሓነሁ ወተዓላ ኣብ የውም ኣልቅያማ ኣኪብዎ ክጸንሕ እዩ። والإثم፣ ዝኾነ ዘንቢ ዝበሃል ነገር፣ ከምቲ ነቢ ሰለላሁ ዐለይሂ ወሰለም ዝበልዎ፣ الإثم ما حاك في صدرك وكرهت أن يطلع عليه الناس። ኩሉ ግዜ ዝኾነ ይኹን ኣስላማይ ኩሉ ግዜ ሓንቲ ነገር ክፍጽም እንከሎ ኣብ ልቡ ሕርኽርኽ እንተ ደኣ ኢላቶ፣ እዛ ዝገብራ ዘሎ ጌጋ ከም ምዃና ትስምዖ እያ ማለት እዩ። ዝኾነ ይኹን ጌጋ እንተ ደኣ ሰብ ከይረኣየካ ክትገብራ፣ ካብ ሰብ ትሕብኣ እንተ ደኣ ኮይንካ፣ ፍለጥ እዛ ትገብራ ዘለኻ ተግባር ጌጋ ከም ምዃና። طبعا النبي صلى الله عليه وسلم ክገልጾ እንከሎ፣ وكرهت أن يطلع عليها الناس، من هم الناس؟ الناس الذين يأمرون بالمعروف وينهون عن المنكر። ላኪን እንተ ደኣ እቶም ሰባት ከምዚ ኣብዚ ግዜና ዘሎ والعياذ بالله يأمرون بالمنكر وينهون بالمعروف እንተ ደኣ ኮይኖም፣ ጌጋ ክትፍጽም እንከለኻ፣ ወላ ዘንቢ ክትፍጽም እንከለኻ፣ ሰብ ስቕ ኢሉ ዝርእየካ እንተ ደኣ ኮይኑ፣ በል ኣብ ሓደ ሓደ ሰዓት እውን ዝተሓጋገዘካን ደጋገፈካን እውን ይህሉ። إذن النبي صلى الله عليه وسلم وكرهت أن يطلع عليه الناس ክብለና እንከሎ፣ እቶም ሙንከር ዝፈትዉ ሰባት ኣይኮኑን ናስ ዝበሃሉ ዘለዉ። እንታይ ደኣ እቶም ብማዕሩፍ ዝእዝዙ፣ ንሙንከር ከኣ ያዕ ኢሎም ጌጋ ኢሎም ዝከላኸሉ እዮም ደኣ እምበር፣ ምናልባሽ ሓደ ሰብ ነቢ ሰለላሁ ዐለይሂ ወሰለም وكرهت أن يطلع عليه الناس፣ طيب الناس ما كرهت፣ إذن ዘንቢ ኣይኮነን ክትብል ትኽእል። እንተ ደኣ እዞም ሰባት እዚኦም ተቐቢሎሞ፣ إذن المقصود بالناس هنا الناس المؤمنين الذين يأمرون بالمعروف وينهون عن المنكر. ثم يقول الله سبحانه وتعالى: ولا تأكلوا مما لم يذكر اسم الله عليه وإنه لفسق. طبعا ኣላህ ስብሓነሁ ወተዓላ ኣብቲኣ ትተረድኦ ናይታ ኣያ ጥራይ ኢልና ስም ኣላህ ስብሓነሁ ወተዓላ ዘይተዘከሮ ክንበልዕ ከም ዘይብልና ንርዳእ ኢልና። ግን እዛ ኣያ እዚኣ ሕጂ እንታይ ቀጥታ መልእኽቲ መሓላሊፋ ማለት እዩ። ስም ኣላህ ስብሓነ ወተዓላ ዘይተዘከሮ እውን ንኸይንበልዕ። ወላ ተእኩሉ ምማ ለም ዩዝከር ስሙላሂ ዓለይሂ ወኢነሁ ለፊስቅ። በዛ ኣያ እዚኣ ይብሉ ዑለማእ፣ أن الذبيحة لا تحل إلا إذا لم يذكر اسم الله عليها، بل قال وإن كان الذابح مسلما፣ ወላ እውን ኣስላማይ ይኹን እንተ ደኣ ስም ኣላህ ስብሓነ ወተዓላ ዘይጠቐሰ ክሓርድ እንከሎ ኣይትብላዕን እያ። ጠብዓን المقصود إنه عمدا ክኸውን ከሎ ማለት እዩ። ጠብዓን ዑለማእ اختلفوا፣ ሰለስተ ኣቕዋል ኣሎ። ገለ ዑለማእ ኢሎም العامد والناسي ሓደ ዝቆጸርዎም ኣለዉ። እንተ ደኣ ስም ኣላህ ስብሓነ ወተዓላ ዘይተጠቐሰ ወላ እውን ይረስዕ፣ እንተ ደኣ ዘይጠቐሰላ ኣይትብላዓ እያ ዝበሉ ኣለዉ። ካልእ መርገጽ እውን ኣሎ፣ ዑለማእ ዝበልዎ፣ ወላ እንተረሲዑ ምስ ኣስላማይ እውን ወላ ፈሊጡ ዓምደን እውን እንተ ደኣ ገዲፉ እውን ኣስላማይ ስለ ዝኾነ ብልዑ ዝበሉ ኣለዉ። ላኪን القول الراجح جماهير العلماء ዝብልዎ፣ መብዝሕቶም እቶም ዑለማእ ዝብልዎ፣ እንተ ደኣ ዓምደን እናፈለጠ ገዲፉ ፈጺምካ ኣይትብላዕን እያ። ተማም። እንተ ደኣ ረሲዑ ግን፣ ንስያን እንተ ደኣ ኮይኑ ኣስላማይ እዩ፣ እንተ ደኣ ብምርሳዕ ኮይኑ ክትብላዕ ይፍቀድ ማለት እዩ። لأنه رفع عن أمتي، النبي صلى الله عليه وسلم يقول، نعم، الخطأ والنسيان وما استكرهوا عليه። እዚኣ ሓንቲ እንተ ደኣ ብጌጋን ብምርሳዕን ዝገበርዎ ኣላህ ስብሓነ ወተዓላ ዘንቡ ንኸይሓስቦም ኣላህ ስብሓነ ወተዓላ እዚ ነገር እዚ ናጻ ከም ዝበሎም። والله سبحانه وتعالى يقول ربنا لا تؤاخذنا إن نسينا أو أخطأنا። ኢዘን ብምርሳዕ ዝኸውን ነገር በዚ ኣያታት እዚ ወፅዩ ማለት እዩ። ኢዘን እታ ቀዳመይቲ ነጥቢ ما ذكر اسم غير الله ድማ ብጀካ ኣላህ ስብሓነ ወተዓላ ካልእ እንተ ደኣ ጠቒስካሉ ኸ ኢዘን ኣይትብላዕን እያ ማለት እዩ። ኢዘን መን ኣትዩ? ኣወለን ما ترك اسم الله عمدا፣ ሓንቲ እዚኣ እያ። ተማም። ስም ኣላህ ስብሓነ ወተዓላ እናፈለጥካ እንተ ደኣ ዘይጠቐስካሉ እዚኣ ሓንቲ ትኸውን ማለት እዩ። ካልኣይቲ ይብሉ ما ذكر اسم غير الله عليه፣ ብጀካ ኣላህ ካልእ እንተ ደኣ ጠቒስካሉ፣ ሰነም ይኹን ቅርጺ ይኹን ስላሴ ይኹን ገረብ ይኹን ወሊ ይኹን ሽም ንጉስ ይኹን ወላ ዝኾነ ይኹን ወላ ሽም መላኢካ ኮይኑ ሽም ረሱል ኮይኑ ጠቒስካ እንተ ደኣ ሓሪድካዮ እንታይ ይኸውን እዚ ሕጂ? لا يؤكل፣ በትኪ እዩ ማለት እዩ። ويدخل كذلك ما مات ይብሉ بلا ذكاة፣ ከይተሓረደ ባዕሉ ዝሞተ፣ ከይተሓረደ ባዕሉ ዝሞተ እውን፣ እዚ እውን ምናልባሽ እዚ ሕጂ ኣይብላዕን እዩ፣ ግን እብለካ ከምቲ ኣብ ግዜ ጃሂልያ ዝብልዎ ዝነበሩ መካትዒ ገይሮም ዘቕርብዎ ዝነበሩ ማለት እዩ። እስኹምሲ ኣላህ ዝሓረዶ ኣላህ ዝቐተሎ ኣይንበልዖን ትብሉ፣ ባዕልኹም ዝቐተልኩሞ ግን ትበልዕዎ ኢሎም ይካትዑ ነይሮም ማለት እዩ። እዚ ኣላህ ስብሓነ ወተዓላ ጌጋ ከም ምዃኑ ሕጂ እዚ ንጂዳል ወይ ከዓ ንክትዕ ኢሎም ዘቕርብዎ ዝነበሩ ከም ምዃኖም ኣላህ ስብሓነ ወተዓላ ክጠቕሰልና እዩ። ኢዘን ዝኾነት ትኹን እንስሳ ትብላዕ እንስሳ ማለት እዩ፣ ግዴታ ክትሕረድ እንከላ ስም ኣላህ ስብሓነ ወተዓላ ክትዘክረላ ኣለካ። ወላ እውን ሴድ ሃድን እንተ ደኣ ኮይኑ ክትሃድን ከለኻ እውን ኣላህ ስብሓነ ወተዓላ እንታይ ይብል? فكلوا مما أمسكن عليكم واذكروا اسم الله عليه። ወላ እውን ብኲናት ኮይኑ ከልቢ፣ ምሁር ከልቢ ማለት ናይ ሃድን ኮይኑ ጥይት ሰዲድካ ክትሃድን ከለኻ ብስሚላህ ኢልካ ክትሰዶ ኣለካ። ብስሚላህ ኢልካ እንተ ዘይሰደድካዮ እንታይ ይኸውን ማለት እዩ? ክትበልዖ የብልካን። ግዴታ ኣላህ ስብሓነ ወተዓላ ሕጂ فكلوا مما أمسكن عليكم፣ ኣኻልብ ኮይኑ ወይ ከዓ كلبك المعلم ኮይኑ ወይ እውን ካልእ ዓይነት እንስሳ ኣለካ ኮይኑ እንተ ደኣ ሃድን ዝሕዝ ኮይኑ ክትሰዶ ከለኻ ብስሚላህ ኢልካ ትሰዶ። ሕጂ ወላ ይሙት ሽዑ እንታይ ይኸውን ማለት እዩ? ብስም ኣላህ ስብሓነ ወተዓላ ተሓሪዱ ማለት እዩ። يقول النبي صلى الله عليه وسلم إذا أرسلت كلبك المعلم وذكرت اسم الله عليه فكل ما أمسك عليك، فكل ما أمسك عليك. ويقول النبي صلى الله عليه وسلم: ما أنهر الدم وذكر اسم الله عليه فكلوه. እታ ቀዳመይቲ፣ إذا أرسلت كلبك المعلم، غالبا እቲ ከልቢ ናይ ሰይድ ናይ ሃድን ምሁር እዩ ዝኸውን፣ ማለት ክትሰዶ ከለኻ ይኸይድ፣ ንዓ ተበልካ ይመጽእ፣ ክሕዘልካ ከሎ ምስ ሓዘ ድማ ንዓኻ ሒዙልካ ጸንሕ፣ ንስኻ ባዕልኻ ንዓኻ ንኽትበልዓ ኢሉ ይሕዘልካ ማለት እዩ። እንተ ደኣ ዝኾነ ከልቢ ኮይኑ ግን ድድሕሪኣ ክጎይ ከሎ ክበልዓ ኢሉ እዩ ዝጎይ። ኢዘን ካብቲ ቀዳማይ ቅድመ ኩነት ማለት ሸርጢ እዚ ከልቢ እዚ ሙዓለም ክኸውን ኣለዎ። وذكرت اسم الله عليه፣ እንተ ደኣ ስም ኣላህ ስብሓነሁ ወተዓላ ዘኪርካሉ ኸዓ ጠቒስካሉ ብድሕሪኡ ብላዕ ይብለካ ኣሎ ነቢ ሰለላሁ ዐለይሂ ወሰለም። فكل ما أمسك عليك፣ እቲ ሒዝዎ ዝመፀ ብልዓዮ፣ ወላ እውን በታ ምስ ሓዞ ይሙት ምሕራድ እውን ኣየድልዮን ማለት እዩ። እታ ካልኣይቲ ሓዲስ፣ ما أنهر الدم ማለት ክትሓርድ ከለኻ ትሓርደሎ ዘለኻ ደም ዘፍስስ ክኸውን ኣለዎ። ደም እንተ ደኣ ዘየፍሰሰ፣ ንኣብነት ማርቴሎ ኣምጺእካ እንተ ደኣ ገው ኣቢልካያ እዛ በጊዕ ትመውት ዶ ኣይትመውትን? ኣብ ርእሳ ትመውት እያ። ግን ማርቴሎ ኣብ ርእሳ እንድሕር ሃሪምካያ ኣሽዋሕ ኣቢልዋ ሓንጎላ ትወድቕ ማለት እዩ። ግን ደም ኣይፈሰሰን። ወላ እዚኣ ሕጂ 1000 ብስሚላህ ኢልካ ህረማ ሓላል ኣይኮነትን። لذلك النبي صلى الله عليه وسلم ቀዳማይ ሸርጢ ما أنهر الدم፣ ደም ዘፍስስ ክኸውን ኣለዎ እቲ ነዛ እንስሳ እዚኣ ትሓርደሉ ዘለኻ። ካራ ብጥርሙዝ ተሰሪሑ ይኹን ብወርቂ ይሰራሕ፣ ብሓፂን ይሰራሕ፣ ብዝኾነ ይኹን ዓይነት ይሰራሕ፣ إلا الظفر ኢሎም ነቢ صلى الله عليه وسلم፣ ዓፅምን ፅፍርን ክኸውን የብሉን ደኣ እምበር፣ እንተ ደኣ በዚ ከምዚ ዝስራሕ እንታይ ይኸውን? እንተ ደኣ ደም ኣፍሲሱ ሓላልካ ማለት እዩ። ما أنهر الدم وذكر اسم الله። ክልተ ዓበይቲ ሸርጢ ኣለዋ ማለት እዩ። እንተ ደኣ እዚ ዝሕረድ ነገር፣ እዚ እንስሳ እዚ ሓላል ንክኸውን፣ ቀዳማይ ነገር ብደም ዘፍስስ ይሕረድ፣ እቲ ደም ክኸይድ ኣለዎ ማለት እዩ። እቲ ነጅስ ዝኾነ ደም፣ እቲ ጎዳኢ ዝኾነ ደም። ካልኣይ ነጥቢ ድማ ብስሚላህ ኢልካ ክትሓርዶ ኣለካ። ويقول حديث ابن مسعود كذلك أن النبي صلى الله عليه وسلم قال، حتى ነቶም ጅን፣ ነቶም ኣጅናን ነቢ ሰለላሁ ዐለይሂ ወሰለም ይብሎም፣ لكم كل عظم ذكر اسم الله عليه። ነቢ ሰለላሁ ዐለይሂ ወሰለም እንታይ እዩ ንዓና ሓላል ኢሎም ምስ ሓተትዎ እቶም ጅን፣ ነቢ ሰለላሁ ዐለይሂ ወሰለም ኩሉ ዓጽሚ ብስሚላህ ኢልካ ተጠቕሰ ወይ ከዓ ብስሚላህ ኢልካ ተሓርደ ንዓኹም ሓላልኩም እዩ ኢልዎም ማለት እዩ። ኣላህ ስብሓነሁ ወተዓላ ነዚ ዓጽሚ እዚ ክድርቦ እንከሎ ንሶም ብልዒ ይረኽብሉ ማለት እዩ። ካልእ ሓዲስ እውን ነቢ ሰለላሁ ዐለይሂ ወሰለም ብዛዕባ ናይ ኡድሕያ ክጠቅስ እንከሎ፣ من ذبح قبل أن يصلي فليذبح مكانها أخرى፣ ማለት ኣብ ዒድ ዓረፋ ክኸውን ከሎ ቅድሚ ሰላት እንተ ደኣ ሓሪድካ እዛ ዝሓረድካያ ናይ ሓጅ ወይ ከዓ ናይ ዓረፋ ናይ ዒድ ኡድሕያ ኣይትሕሰብን እያ። እንታይ ደኣ ብድሕሪ ሰላት ክኸውን ኣለዎ። ومن لم يكن ذبح حتى صلينا فليذبح بسم الله፣ ብስሚላህ ኢሉ ክሓርድ ከም ዘለዎ እነቢ ሰለላሁ ዐለይሂ ወሰለም ጠቒሶም እዮም። እንተ ደኣ ከምኡ ዘይኮነኸ፣ يقول الله سبحانه وتعالى: ولا تأكلوا مما لم يذكر اسم الله عليه وإنه لفسق. እንታይ እቲ ፊስቅ? ما هو الفسق في هذه الآية ወይ ከዓ في هذا الضمير؟ ضمير ኣበይ ይምለስ ይብሉ? قالوا عائد على الأكل። ከምዚ ዝኣመሰለ ንክትበልዕ ፊስቅ እዩ። እዚ ተግባር እዚ፣ እዚ ምብላዕካ እንታይ ይቁፀር? ፊስቅ ይቁፀር ማለት እዩ። وقيل عائد على الذبح لغير الله፣ እቲ ተግባር፣ እቲ ኣገባብ ናይ ምሕራድ ብዘይ ስም ኣላህ ስብሓነሁ ወተዓላ ክትሓርድ እንተ ደኣ ኮይንካ ወይ ከዓ ስም ዘይ ኣላህ ካልእ ጠቒስካ እንተ ደኣ ሓሪድካ፣ እዚ እውን ይብሉ ዑለማ፣ እዚ እቲ ፊስቅ ይብሉ። ላኪን ክልቲኡ እውን ኣጠማሚርካ ክልቲኡ ፊስቅ ከም ምዃኑ ክልቲኡ ጌጋ እዩ። ሰዋእን ክትበልዖ ኮይኑ ወይ እውን በዚ ገባብ እዚ ጌጋ ገባብ ጌርካ ክትሓርድ ከለኻ ኩሉ ኣብ ቅድሚ ኣላህ ስብሓነሁ ወተዓላ ካብ ሸርዒ ውፁእ ከም ምዃኑ ፊስቅ ከም ምዃኑ ኣላህ ስብሓነሁ ወተዓላ ይሕብረና ማለት እዩ። ثم يقول الله سبحانه وتعالى وإن الشياطين ليوحون إلى أوليائهم وإن الشياطين ليوحون إلى أوليائهم ليجادلوكم ማለት ከምቲ እብን ዓባስ ዝበሎ ክልተ ወሓይ ኣሎ ይብል፣ وحي الله ووحي الشيطان። فوحي الله إلى من يكون؟ إلى النبي صلى الله عليه وسلم. ووحي الشيطان يكون إلى أوليائه، لأن الشيطان እውን ኣውልያ ኣለዎ። كما قال الله سبحانه وتعالى وإن الشياطين ليوحون إلى أوليائهم، إلى أوليائهم። ሰዓብቲ ሸይጣን ኣለዉ፣ ምስ ሸይጣን ጽቡቕ ርክብ ዘለዎም ኣለዉ። እዞም ሰባት እዚኦም ድማ እዞም ሸያጢን እዞም ካብዞም ሸያጢን እዚኦም እንታይ ይቕበሉ ማለት እዩ? መካትዒ ዝኸውን ካብ መገዲ ዘጋጊ መልእኽቲ ይቕበሉ ማለት እዩ። ኣላህ ስብሓነሁ ወተዓላ ነቢና ሙሓመድ ሰለላሁ ዐለይሂ ወሰለም መገዲ ጥዕናን መገዲ ኼር፣ መገዲ ሰናይ፣ መገዲ ተውሒድ፣ መገዲ ሓቂ ዘብርሃሉ ወሓይ ከውርደሉ እንከሎ፣ እዞም ሸያጢን ከኣ ናቶም ግደ እንታይ እዩ? ነቶም ሰዓብቶም፣ ነቶም ተኸተልቶም ኣንጻርቲ ኣላህ ስብሓነሁ ወተዓላ ዘውርዶ ዘሎ ኣያታት፣ ኣንጻር ኣላህ ስብሓነሁ ወተዓላ ዘውርዶ ዘሎ መምርሒ፣ ነዞም ሰባት እዚኦም እውን መካትዒ ይህቦም ማለት እዩ። لذلك الله سبحانه وتعالى وإن الشياطين ليوحون إلى أوليائهم ليجادلوكم። እቲ ጅዳል ናቶም፣ እቲ ክትዕ ናቶም ከኣ እንታይ እዩ? بالباطل፣ ብኸንቱ ዝኾነ። እሶም እንታይ እዮም ዝብሉ? أي يوحي الشيطان إلى أوليائهم፣ ከምቲ ዝበልናዮ፣ تأكلون ما قتلتم፣ እስኹምሲ ባዕልኹም ዝቐተልኩሞ ትበልዕዎ፣ ኣላህ ስብሓነሁ ወተዓላ ዘይ ዝቐተሎ ድማ ሓራም እዩ ትብልዎ፣ ከመይ ጌርኩም ኢኹም እናበሉ ከም ዝኣመሰለ ክትዕ ዘቕርቡ እዮም። እዚ ሕጂ መን ዝሃቦም መካትዒ ይብል? ኣላህ ስብሓነሁ ወተዓላ ሸይጣን ዝደገፎም፣ ሸይጣን ዝሃቦም እዩ። በል المشركين፣ እዚ እውን ነቶም ኣስላም ኣብ ግዜ ነቢና ሙሓመድ ሰለላሁ ዐለይሂ ወሰለም እንታይ ኢሎሞም? كيف تزعمون أنكم تتبعون مرضاة الله፣ ከመይ ጌርኩም ኢኹም ንስኹምሲ ኣላህ ስብሓነሁ ወተዓላ ዝፈትዎ ኢና ንኽተል፣ ኣላህ ስብሓነሁ ወተዓላ ዝፈትዎን ዝረድዮን ኢና ንስዕብ ትብሉና? فما قتل الله فلا تأكلون፣ ኣላህ ስብሓነሁ ወተዓላ ዝቐተሎም ኣይትበልዕዎን፣ ባዕልኹም ዝሓረድኩሞ ግን ትበልዕዎ ኢሎም ከምዚ ገይሮም ይካትዑ ነይሮም ማለት እዩ። እዚ ክትዕ እዚ እውን ክሳዕ ሕጂ ኣብቶም ወሰንይን ዝኾኑ ዲን ዘይብሎም ቀቢላታት እንተ ደኣ ርኢኻ ከም ዝኣመሰለ ቃላት ትረክብ ማለት እዩ። ንስኹም ዝቐተልኩሞ ትበልዑ፣ ኣላህ ዝቐተሎ ባዕሉ፣ ጎይታ ዝቐተሎ ባዕሉ ኣይትበልዕዎን፣ እንታይ ኮንኩም ኢኹም ኢሎም ከምዚ ኢሎም ክዛረቡ። إذن هذا من وحي الشيطان። ቀደም ኣብ ግዜ ነቢ ሰለላሁ ዐለይሂ ወሰለም ይበሃል ነይሩ። ሕጂ እውን ከምዚ ዝብሉ እውን ኣይሰኣንን እዩ። ማዳም ኣብ ሽርክ ኣለዉ፣ ኣብ ጥፍኣት ኣለዉ፣ ከምዚ እዮም ዝብሉ ማለት እዩ። ثم يقول الله سبحانه وتعالى፣ እቲ ዝዓበየ ነጥቢ ኣብዛ ኣያ እዚኣ፣ እቲ ዝዓበየ ወንጀል ከም ምዃኑ እዚ ተግባር እዚ እውን ኣላህ ስብሓነሁ ወተዓላ እንታይ ይብል? وإن أطعتموهم، وإن أطعتموهم إنكم لمشركون። طبعا وإن أطعتموهم ኢሎም ዑለማ፣ وإن أطعتموهم فأكلتم الميتة፣ ሕራይ ኢልኩም ቃሎም ሰሚዕኩም እቲ ንስእልን ምስልን ዝሕረድ ዘሎ ብዘይ ስም ኣላህ ስብሓነሁ ወተዓላ ዝሕረድ ዘሎ ምዉት እንተ ደኣ ሕራይ ኢልኩም በሊዕኩሞ፣ إنكم إذن لمشركون ማለት ከምኦም ኢኹም። እዚ ሓደ ተፍሲር ማለት እዩ። وابن كثير يقول፣ እንታይ ይብል? وإن أطعتموهم إنكم لمشركون، أي حيث عدلتم عن أمر الله لكم وشرعه إلى قول غيره فقدمتم عليه غيره فهذا هو الشرك። ማለት እብን ከሲር ይብል፣ ኣላህ ስብሓነሁ ወተዓላ እዝን ከምዝን ከምዝን ኢልኩም እቲ ሓላል፣ እሞ እናፈለጥኩም ከለኹም እዚ እቲ ሓላል ኣላህ ስብሓነሁ ወተዓላ ገሊጹልኩም፣ እቲ ሓራም እውን ኣላህ ስብሓነሁ ወተዓላ ተንቲኑልኩም በብሓደ። እሞ ኸኣ እዚ እናፈለጥኩም ከለኹም ነቲ ኣላህ ስብሓነሁ ወተዓላ ዝሃቦ ውሳነ ገዲፍኩም፣ ነቲ ውሳነ ናይዞም ሙሽሪኪን፣ እሱ እዩ እዚ ሓላል፣ እዚ እዩ ሓራም ዝበሉኹም፣ ንዑ እንተ ደኣ ቀዳምነት ሂብኩም ኣብ ግብሪ ውዒልኩሞ ቀዳምነት ሂብኩም ንዕኡ እንተ ደኣ ተቐቢልኩም የቁል ንስኹም ልክዕ ከምቶም ሙሽሪኪን ኮንኩም ኢኹም ማለት እዩ። ከምቲ ኣላህ ስብሓነሁ ወተዓላ اتخذوا أحبارهم ورهبانهم أربابا من دون الله ዝበሎ ማለት ነቶም ኣቕሽሽትን ነቶም ምሁራቶም ነቶም ሊቃውንቶም ልክዕ ጎይቶት ገይሮም ወሲዶሞም ኢሉ ኣላህ ስብሓነሁ ወተዓላ። መን? ነቶም ሙሽሪኪን። ኣላህ ስብሓነሁ ወተዓላ እዛ ኣያ እዚኣ ምስ ኣውረዳ ዓዲ ብን ሓትም ንነቢና ሙሓመድ ሰለላሁ ዐለይሂ ወሰለም እንታይ ኢሉ? يا رسول الله ما عبدوهم ኣምልኾት ይብዎም ኣይነበሩን። ከመይ ገይሩ ኣላህ ስብሓነሁ ወተዓላ ኣብዛ ኣያ እዚኣስ ኣርባበን ጎይቶት ጌርኩሞም ነቶም ኣቕሽሽትኹም ነቶም ሊቃውንትኹም ዝብለና ኢሉ ማለት እዩ። فيقول النبي صلى الله عليه وسلم بلى إنهم أحلوا لهم الحرام وحرموا عليهم الحلال فاتبعوهم فذلك عبادتهم إياهم። እዞም ኣቕሽሽቶም እዞም ጳጳሳቶም ነቲ ኣላህ ስብሓነሁ ወተዓላ ሓራም እዩ ዝበሎ ሓላል ምስ በልዎም፣ ነቲ ኣላህ ስብሓነሁ ወተዓላ ሓራም እዩ ዝበሎ ሓላል ምስ በልዎም፣ ኣብዚ ኸዓ ምስ ሰዓብዎም፣ ልክዕ እዞም ሰባት እዚኦም ነቲ ኣላህ ስብሓነሁ ወተዓላ ዝሓለሎን ዝሓረሞን ገዲፎም፣ ነቲ ጳጳሳትን ኣቕሽሽትን ዝሓለልዎን ዝሓረምዎን ሕራይ ኢሎም ተቐቢሎም ስለ ተኸተልዎም፣ እዚ ንገዛእ ርእሱ እንታይ ተጸብጺቡ፣ እንታይ ተቖጺሩ? ዒባዳ ተቖጺሩ፣ ኣምልኾት ተቖጺሩ ማለት እዩ። ويقول ابن سعدي ኣብዛ ኣያ እዚኣ እንታይ ይብል? وإن أطعتموهم إنكم لمشركون ዝበለ ኣላህ ስብሓነሁ ወተዓላ፣ لأنكم اتخذتم أولياء من دون الله، اتخذتموهم أولياء من دون الله። ጣዓ ንመን ትብሉ ኣለኹም? መን እዩ ኣውልያ ናይ መን ኮይንኩም ማለት እዩ? ሕጂ ኣብ ክንዲ ኣውልያ ኣላህ ትኾኑ ኣውልያ ናይቶም ሙሽሪኪን ስለ ዝኾንኩም፣ ووافقتموهم على ما به فارقوا المسلمين። እቲ ምስ ኣስላም ዘፈላልዮም ዘሎ፣ ምስቲ እስላም ዝተፈላለዩ ነገር ኣብኡ ስለ ተኸተልኩሞም፣ ምስኦም ኣብኡ ስለ ተሰማማዕኩም፣ ሓደ ኢድ ስለ ዝኾንኩም፣ እዚ ሕጂ ልክዕ ከምኦም ተቖጺርኩም ማለት እዩ። ምናልባሽ ኣብቲ ዓድና እቲ ናይ ክስታን ኣይትቕረቦ የኸስቱኒ ዝብልዎ ዝነበሩ፣ ምናልባሽ እዚ መጠንቀቕታን ከም ዝኣመሰለ ኣያታት ክቐርኡ ምስ ተረኸበ፣ እዚ ምስ ኮነ እቲ ከም ዝኣመሰለ ነገራት ይርከብ ማለት እዩ። ግን ጠብዓን ካብዚ እቲ ክርስትያን ዝሓርድዎ በቲ ቅድሚ ሕጂ ዝጠቐስናዮ ኣብ ሱረት ልማኢዳ ኣላህ ስብሓነሁ ወተዓላ ፍልይ ዝበለ ሕኩም ወይ ከዓ ፍልይ ዝበለ መምርሕን ፍልይ ዝበለ ውሳነን ስለ ዝሃበሉ፣ ግን እቲ ናይ ሙሽሪኪን ኣላህ ስብሓነሁ ወተዓላ እውን ፍሉይ ዝኾነ ውሳነ ሂብዎ እዩ። ኢዘን ኣላህ ስብሓነሁ ወተዓላ وإن أطعتموهم إنكم لمشركون ኢሉና። ኢዘን ኣብቲ ሓላልን ኣብቲ ዝሓረምዎ ኣብቲ ዝሓለልዎን ኣብኡ ስለ ተሓባበርኩሞን ልክዕ ምስኦም ከም ዝኾንኩም ኢሉ የጠንቅቐም ኣሎ ማለት እዩ። ስለዚ እቲ ሓላል ሓራም ኢልካ ከተቕርቦ እንከለኻ፣ እቲ ሓራምን ሓላልን ኣላህ ስብሓነሁ ወተዓላ ዝወሰኖ ብኡ ቀጥ ኢልካ እንተ ደኣ ትኸይድ ዘየለኻ ኮይንካ፣ እቲ ቀዳምነት ነቲ ኣላህ ስብሓነሁ ወተዓላ፣ ትእዛዛት ኣላህ ስብሓነሁ ወተዓላ ዘይትህብ እንተ ደኣ ኮይንካ፣ እንታይ ደኣ ትእዛዝ ናይ ካልኦት ንዕኦ ኣሕሊፍካ ኣቐዲምካ እንተ ደኣ ብኡ ትቕየድ ኮይንካ፣ ናይ ኣላህ ስብሓነሁ ወተዓላ ትእዛዛት ድማ ድሕሪ ዝባንካ ትገድፎ እንተ ደኣ ኮይንካ፣ እዚ እንታይ ማለት እዩ? እቲ ጣዓ ሊላህ ስብሓነሁ ወተዓላ ክወሃብ ዝግባእ ንመን ትቦ ኣለኻ? ንኻልእ፣ ንዘይ ኣላህ ስብሓነሁ ወተዓላ፣ ንዘይ ፈጣሪኻ፣ ንዘይ ጎይታኻ ትህብ ስለ ዘለኻ፣ እዚ ኣብ ሽርክ የውድቕ ማለት እዩ። ብድሕሪ እዚ ኣላህ ስብሓነሁ ወተዓላ ይብል፣ أومن كان ميتا فأحييناه وجعلنا له نورا يمشي به في الناس كمن مثله في الظلمات ليس بخارج منها كذلك زين للكافرين ما كانوا يعملون። እዚ ኣብነት እዚ ኣላህ ስብሓነሁ ወተዓላ ነቲ ሙእሚን ከመይ ከም ምዃኑ፣ እቲ ከሓዲ ኸኣ ከመይ ከም ምዃኑ ኣላህ ስብሓነሁ ወተዓላ ኣብነት የቕርበልና ኣሎ ማለት እዩ። ስለዚ أومن كان ميتا ማለት ምዉት ነይሩ፣ ህየት ዘይብሉ፣ ኣብ ምንታይ? ምኽንታይ ስለ ዝኾነ እዩ? ኣብ ክሕደት ስለ ዝነበረ፣ ኣብ ማዕስያ ስለ ዝነበረ፣ ብማዕስያን ብጥፍኣትን ብኽሕደትን ሃሊቑ ዝነበረን፣ እቲ ዝሓወየ ማለት ብኢማን፣ ብሂዳየት ኣላህ ስብሓነሁ ወተዓላ፣ ብቶባ ናብ ኣላህ ስብሓነሁ ወተዓላ ተመለሰ፣ እሞ ኸዓ እዚ ኣላህ ስብሓነሁ ወተዓላ ብርሃን ዝሃቦ፣ እዚ ብርሃን እዚ ንነፍሱ ተጠቒሙ ንኻልእ ዝጠቕሞ፣ ማለት ብርሃን ኮይኑ መገዲ ዘብርህ፣ ነፍሱ መገዱ እናረኣየ ዝኸይድ፣ ከምኡ እውን ንኻልኦት ሒዙ በዚ ብርሃን እዚ ዝመርሕ፣ እዚ ኑር እዚ ኸዓ እንታይ እዩ? ኑር ኣልቁርኣን፣ ቁርኣን ሒዙ ዝኸይድ። እሞ እዚኦም ክልቲኦም ሓደ ዶ ክኾኑ ይኽእሉ እዮም ኢሉ ኣላህ ስብሓነሁ ወተዓላ ይሕብረና ኣሎ። ኣወመን ካነ መይተን ፈኣሕየይናሁ፣ ማለት መዩት ዝነበረን ድሕሪኡ ኸዓ ዘሕወናዮን፣ ወጀዓልና ለሁ ኑረን የምሺ ብሂ ፊ ናስ፣ በይኑ ዘይኮነ ኣብ መንጎ ህዝቡ፣ ኣብ መንጎ ሰዓብቱ ብርሃን ሒዙ ዝኸይድ፣ እዝስ ሓደ ድዩ ይብለና። ከመን መሰሉሁ ፊ ዙሉማት፣ ልክዕ ከምቲ ኣብ ዓዘቕቲ ጸልማት ዘሎን ኣብ ጭው ዝበለ ጸልማት ዝነብርን፣ እሞ ኸዓ ኣብ ጸልማት እዚ ክወጽእ ዘይክእል፣ ለይሰ ብኻርጅን ሚንሃ፣ ድቕ ዝበለ ጸልማት ኣብኡ ዝነብርን፣ ክልቲኦም ሓደ ዶ ክኾኑ እዮም? እዚ ጸልማት እዚ እንታይ ጸልማት ናይ ምንታይ እዩ? ከምቲ ኣላህ ስብሓን፣ ظሉማት ልጀሃላ፣ ظሉማት ልማዕስያ፣ ظሉማት ضላል ክኸውን፣ ማለት ኣብ ጸልማት ድንቁርናን ኣብ ጸልማት ጥፍኣትን ኣብ ጸልማት ክሕደትን ዝነብርን ከ ሓደ ድዮም ኢሉ ኣላህ ስብሓነሁ ወተዓላ። ኢዘን እዚኦም ክልቲኦም ፈጺሞም ሓደ ክኾኑ ኣይክእሉን እዮም። የቁሉ ኣላህ ስብሓነሁ ወተዓላ፣ ኣላሁ ወልዩ ለዚነ ኣመኑ ዩኽሪጁሁም ሚነ ظሉማት ኢለ ኑር። ኣላህ ስብሓነሁ ወተዓላ ኩሉ ግዜ ደጋፊ ናይ መን እዩ? ተሓባባሪ መን እዩ? ነቶም ኣመንቲ። ኩሉ ግዜ ካብ ጸልማት ናበይ የውጽኦም? ናብ ብርሃን የውጽኦም። ካብ ጸልማት ንብርሃን ይመርሖም። ወለዚነ ከፈሩ፣ እቶም ከሓድቲ ኸ ኩሉ ግዜ ምስ መን እዮም ዝለፍኑ? ምስ መን እዮም ዝተኣሳሰሩ? ኣውልያኡሁም ጣጉት፣ ሸይጣውንቲ ጣጉት። ዩኽሪጁነሁም ሚነ ኑሪ ኢለ ظሉማት፣ ካብ ብርሃን ናበይ ይመርሕዎም? ንጸልማት ይመርሕዎም። ኡላኢከ ኣስሓቡ ናር። እቶም ካብ ብርሃን ንጸልማት ዝጓየዩ እዚኦም መን እዮም? እቶም ኣህለ ናር፣ እቶም ሰብ እሳት እዮም። ሁም ፊሃ ኻሊዱን። ወየቁል ኣላህ ስብሓነሁ ወተዓላ፣ ኣፈመን የምሺ ሙኪበን ዓላ ወጅሂሂ ኣህዳ ኣመን የምሺ ሰውየን ዓላ ሲራጢን ሙስተቂም። ትኽ ኢሉ መገዱ እናረኣየ ዝኸይድ ዶ ይሓይሽ ወይስ ደርገፍገፍ እናበለ መንገዱ በየን ከም ምዃኑ ከይረኣየ ክሳዱ ኣድኒኑ እንታይ ከም ዘሎ ቅድሚኡ ዘይፈልጥ ዓላ ሲራጢን ሙስተቂም። እታ መልሲ እንታይ እያ? መን ሁወ ኣህዳ? ኣለዚ የምሺ፣ እቲ ቀጥ ኢሉ ኣበይ? ሲራጥ ሙስተቂም ዝኸይድ። ወየቁል ኣላህ ስብሓነሁ ወተዓላ፣ መሰሉ ልፈሪቀይኒ ከልኣዕማ ወልበሲር። ከሓድትን ሙእምንን ኣላህ ስብሓነሁ ወተዓላ ከሓድትን ምእመናን ከመይ ገይሩ ይገልጾም? ልክዕ ከም ዓይነ ስዉርን ከም ኣላህ ስብሓነሁ ወተዓላ ዓይኒ ዝሃቦን ብሩህ ዓይኒ ዘለዎን ይገብሮም። መሰሉ ልፈሪቀይኒ ከልኣዕማ ወልኣሰሚ ወልበሲሪ ወሰሚዕ። ከምኡ እውን ከም ጸማምን ከም ሰማዕን ክልተ ማለት እዮም። ኣልካፍር ልክዕ ከም ዕዉር፣ ከም ጸማም ኮይኑ ይቐርብ። ሙእሚን ድማ ከም ረኣይን በዓል ዓይንን ከም በዓል እዝንን ሰማዕን እዩ። መሰሉ ልፈሪቀይኒ ከልኣዕማ ወልኣሰም ወልበሲሪ ወሰሚዕ ሀል የስተውያኒ መሰላ። እዚኦም ሲ ክልቲኦም ሓደ ክኾኑ ይኽእሉ? ኣበደን። ኣፈላ ተዘከሩን። እሞ ቁሩብ ከ ወየቁል ኣላህ ስብሓነሁ ወተዓላ ፊ ኣየትን ኡኽራ፣ ወማ የስተዊ ልኣዕማ ወልበሲር ወለ ظሉማቱ ወለ ኑር ወለ ظሉ ወለ ልሓሩር ወማ የስተዊ ልኣሕያኡ ወለ ልኣምዋት። እዚ ንገዛእ ርእሱ በእምሮኻ ክትበጽሖ ትኽእል ኢኻ። ሃል ምዉትን ህየት ዘለዎን ሓደ እዮም? ሃል ብርሃንን ጸልማትን ሓደ እዩ? ዕዉርን ረኣይን ሓደ እዮም? ጽላልን ጸሓይን፣ ማለት ኣብ ጽላልን ኣብ ጸሓይን ኣብ ሃሩርን ኮይንካ ኮፍ ክትብል ክልቲኡ ኸ ሓደ ድዩ? ኢዘን ሓደ ኣይኮነን። فيقول الله سبحانه وتعالى وما يستوي الأحياء ولا الأموات إن الله يسمع من يشاء وما أنت بمسمع من في القبور። ኢዘን ኣላህ ስብሓነ ወተዓላ እዚ ናይ ብርሃንን ጸልማትን ጠቕሰልና ኣሎ ማለት እዩ። እቲ ጸልማት ኩሉ ግዜ ናይ ክሕደት ናይ ጥፍኣት ከም ምዃኑ ምስ ኣብነት፣ እቲ ብርሃን ከኣ ናይ ኢማን ናይ መገዲ ሓቂ ሒዝካ ትኸይድ ኣብነት ከም ምዃኑ ኣላህ ስብሓነ ወተዓላ የብርሃልና ኣሎ ማለት እዩ። ፈላህ ስብሓነ ወተዓላ እዚ ኣብነት እዚ ብዚ ክገልጸልና ከሎ ምስቲ ኣብ መጀመርያ ሱራ ዝተጠቐሰ الحمد لله الذي خلق السماوات والأرض وجعل الظلمات والنور ኢሉና ማለት እዩ። መጀመርያ እዛ ሱራ እዚኣ ሱረቱል ኣንዓም እታ መጀመርያ ኣያ ጸልማትን ብርሃትን ከም ዝኸለቐ ኣላህ ስብሓነ ወተዓላ ሓቢሩ ነይሩ ማለት እዩ። ፈኢዘን ኣብዛ ኣያ እዚኣ ድማ እቲ ጉዳይ እቲ ኣብነት ከመይ ከም ምዃኑ ምስኣ ይኣሳስረልና ኣሎ ማለት እዩ። فيقول الله سبحانه وتعالى كذلك زين للكافرين ما كانوا يعملون። ከምዚ ኸኣ እቶም ሸያጢን